ዝተኸበረ ሰላምታና የብፅሓኹም ክቡራት ሰማዕትና ንሎም ዘዳልና እዮም እዋናዊ ዜናታት ሒዝና መፂና ኣለና ክሳብ መወዳእታ ተኸታተሉና ኢኹም። ኢራን ንእስራኤል ይስልል ነይሩ ዝበለት ተቃዋሚ ቡመት ቀፂዓ። ኢራን ኣብቲ ሃገር ኣብ ዝካየድ ዝነበረ ተቃውሞ ንስለያ እስራኤል ወኪል ይዋሳእ ነይሩ ኢላ ዝኸሰሰቶ ሰብ ብመሓናቕቲ ከም ዝቐተለቶ ምስ እስላማዊ ሓለዋ ሰውራ ኢራን ርክብ ዘለዎን ማዕኸናት ዜና ፋርስን ታስኒምን ሓቢረን። ኢፍራን ካኒ ኣብ ወርሒ ጥሪ ኣብ ዝተኻየደ ተቃውሞ ጥፍኣትን ምንዳድን ከምኡውን ራዕዲ ብምልዓል ተኸሲሱ ከም ዝነበረ ታስኒም ፀብፂቡ ኣሎ። ላዕለዋይ ቤት ፍርዲ እታ ሃገር ነቲ ፍርዲ ምስ ኣመሓላለፈ ሎሚ ንጎ ከም ዝተሰቐለ እቲ ማዕኸን ዜና ሓቢሩ ይርከብ። እስራኤል ግን ብዛዕባ እቲ ጉዳይ ርእይቶ ይሃበትን ዘላ። እታ ኣብ ወርሒ ታሕሳስ ዝጀመረን ኣብ ወርሒ ጥሪ ኣብ መላእ እታ ሃገር ዝተዘርግሐን ተቃውሞ ዋጋ ባጢራ ኢራን ብሓያል ምንቁልቋልን ዋጋ መነባብሮ ብምውሳኹን ዝተበገሰ እዩ ነይሩ። እቶም ሰልፈኛታት ብሰበ ስልጣን ኢራን ከቢድ ጭፍጨፋ ተገይሩሎም ተጠዋቕቲ ሰብኣዊ መሰላት በታብ ልዕሊ ተቃውሞ ዝተገበረ ጭፍጨፋ ብኣሽሓት ዝቁፅሩ ሰባት ከም ዝተቐተሉ ይገልጹ። ሚኒስተር ጉዳያት ወፃኢ ኢራን ናብ ፓኪስታን ዝኸዳ ኣብ ጉዳይ ኒውክሌር ንምዝታይ ከም ዘይኮነ ላዕለዋይ ፖለቲከኛ ኢራን ገሊጹ። ሚኒስትር ጉዳያት ወፃኢ ኢራን ኣዋስ ኣራግቺ ናብ ፓኪስታን ኣብ ዝግበር ጉዕዞ ምስ ኒውክሌራዊ ዝርብ ዝተኣሳሰር ዝኾነ ዓይነት ስራሕ ከም ዘይብሎም ሓላፊ ኮሚቴ ሃገራዊ ድሕነት እቲ ሃገር ገሊጹ። ኢብራሂም ዓዚዝ ትማል ምሸት ንጋዜጠኛታት ኣብ ዝሃቦ መግለፂ እቲ ሚኒስተር ጉዳያት ወፃኢ ኣብ እስላማባድ ብዛዕባ ክልታዊ ዝምድናታት ንምዝታይ ጥራሕ ከም ዝኸደ ገሊጹ ኣሎ። ኣዛዚ እስላማዊ ሓለዋ ሰውራ ኢራን ነበር ዓዚዝ ኒውክሌራዊ ዝርብ ሓደ ካብቶም ጽኑዓት ቀያሕቲ መስመራት ኢራን ኮይኑ ይቐጽል ኣሎ ኢሉ። ኣሜሪካ ትሄራን ኒውክሌራዊ መደብደብ ክተብሎ እያ ትደሊ። ኣካል ናይቲ መወዳእታ ስምምዕ ሰላም ክኸውን ከም ዘለዎ እውን ኣስሚራትሉ እያ። ትራምፕ ብዓርቢ ንሮይተርስ ኣብ ዝሃቦ መግለፂ ኢራን ስምምዕ ዕማመታት ተቕሪባ ኣላ ክንሪኡ ኢና ከበል እኳ እንተገለጸ ዝርዝር ናይቲ ስምምዕ እንታይ ምዃኑ ግን ከም ዘይፈልጥ እዩ ተዛሪቡ ነይሩ። ፕሬዚደንት ትራምፕ ወሲኹ ኢራን ንረብሓ ኣሜሪካ ዘማልእ ስምምዕ ክተቕርብን ኣብ ስምምዕ ዘብፅሓን መንገዲ ትእልሸላ ኢሉ ነይሩ። ቱርኪ ድሕሪ ስምምዕ ሰላም ኣሜሪካን ኢራንን ኣብ መጻብ ሆርሙዝ ምጽራይ ነቶክቲ ክትሕግዝ ከም እትኽእል ገሊጻ። ሚኒስትሪ ጉዳያት ወፃኢ ቱርክ ሃካን ፊዳን ሃገሩ ኣብ መንጎ ቴህራንን ዋሽንግተንን ክህሉ ዝኽእል ስምምዕ ሰላም ስዒቡ መጻብ ሆርሙዝ ካብ ነቶክቲ ንምጽራይ ክትሕግዝ ከም እትኽእል ገሊጹ። ፊዳን ብዓርቢ ምሸት ንጋዜጠኛታት ኣብ ዝሃቦ መግለፂ ድሕሪ ዝኾነ ስምምዕነት ነቶክቲ ንምጽራይ ቴክኒካዊ ጉጅለ ንምውፋር ብሃንቀውታ ይጽበ ከም ዘሎ ገሊጹ። ንሱ ወሲኹ ቱርኪ ከምዚ ዓይነት ፃዕሪ ከም ሰብኣዊ ግዴታ እያ ትርእዮ ኢሉ። ሚኒስተር ጉዳያት ወፃኢ እቲ ሃገር ዝኾነ ይኹን ስራሕ ምእላይ ነቶክቲ ካብ ዝተፈላለዩ ሃገራት ብዝተውፃፀአ ቴክኒካዊ ጉጅለ ከም ዝፍፀምን ኣብ መንጎ ኢራንን ኣሜሪካን ድሕሪ ዝፍጠር ስምምዕ ሰላም ከም ዝጣየሽን ገሊጹ። ቱርኪ ኣብ ትሕቲ ዝኹነታት ኣብ ስርሒታት ምምካን ነቶክቲ ክትሳተፍ ፀገም ካብ ዘይብላ እውን ወሲኹ ገሊጹ ኣሎ። ፊዳን ኣብ መጻኢ ዝካየድ ጥምረት ናይ ዝተፈላለዩ ሃገራት ክኢላታት ቴክኒክ ኣካል ሓድሽ ግጭት ዝኸውን እንድሕር ኮይኑ ቱርኪ መርገፂያ ዳግማይ ክትሓስበሉ ምዃና እውን ጠንቂቑ ኣሎ። ሚኒስትሪ ጉዳያት ወፃኢ ፊዳን ኣብ ፓኪስታን ኣብ ዝቕፅል ዘሎ ዝርርብ ምስ ፕሮግራም ኒውክሌር ኢራን ዝተኣሳሰሩ ጉዳያት ክፍትሑ እዮም ኢሉ ከም ዝኣምን እውን ገሊጹ ኣሎ። ሸፋቱ ባሕሪ ኣብ ገማግም ባሕሪ ሶማልያ ነዳዲ ዝፀዓነት መርከብ ጨዊዕ። ኣብ ገምገም ባሕሪ ሶማልያ 17 ሰራሕተኛታት ዝሓዘት ታንከር ብሸፋቱ ባሕሪ ከም ዝተጨወየት ምንጭታት ጸጥታ ንቢቢሲ ሓቢሮም። እታ ኦነር 25 ዝተባሃለት መርከብ ብ22 ሚያዝያ 2016 ካብ ገምገም ባሕሪ ኣስታት 55 ኪሎ ሜትር ርሒቑ ብሽዱሽተ ዕጡቓት ከም ዝተጨወየት ሰበስልጣን ሃገር ገሊጹ። ኣብዚ ኣብ ሓደ እዋን ብሽፍትነት ዕሉል ዝነበረ ክፋል ህንዳዊ ውቅያኖስ ንዝሓለፈ 3 ዓመታት ሽፍትነት ጠፊኡ ዝነበረ እኳ እንተኾነ ኣብ ዝቐረባ እዋን ግን ንገፈፍቲ ዓሳን ጽዕነት ጻዕና መራኸብን ዒላማ ዝገበረ መጥቃዕቲ ዳግማይ ተላዒሉ ኣሎ። እታ ናብ ርእሲ ከተማ ሶማልያ ሞቃዲሾ ትኸይድ ዝነበረት መርከብ ኣብታ ብሰንኪ ኣሜሪካ እስራኤልን ኢራንን ዝተለዓለ ኩናት ዋጋ ነዳዲ ብ3 ዕፅፊ ወሲኽላ ዘሎ ከተማ ሞቃዲሾ ዝያዳ ወጥሪ ክዓቢ ትፅቢት ከም ዝግበር ቢቢሲ ሓቢሩ። ሓይልታት ጸጥታ ካብቲ ፍርቂ ርእሰ ምምሕዳር ሶማልያ ዝኾነ ዞባ ፑንትላንድ እታ መርከብ 18,500 በርሚል ነዳዲ ጽዒና ከም ዝነበረት ንቢቢሲ ኣረጋጊፆም ኣለዉ። ብመሰረት መርበብ ሓበሬታ ሺፕ ኣትላስ እታ መርከብ ብ21 ለካቲት 2016 ካብ ወደብ በርበራ ሶማልያላንድ ዝተበገሰት እንትኸውን እቲ ግጭት ምስ ተለዓለ ነዊሕ ከይጸንሐት ኣብ ገማግም ባሕሪ ሕቡራት ኢማራት ዓረብ ከም ዝኣተወት ይፍለጥ። ካርታ መስመርታ መርከብ ከም ዘመላኽቶ
ብኸልተ ሚያዝያ 2016 ናብ መቃድሾ ገጻ ቅድመ ምላስ ኣብ ጥቓ መእተዊ ምዕፃብ ብሆርሙዝ ተዘውር ከም ዝነበረ ትሕብር። ኣብዚ እዋን እዚ 17 ኣባላት ሰራሕተኛታት ማለት እውን 10 ፓኪስታናውያን፣ 4 ኢንዶኔዥያውያን፣ 1 ህንዳዊ፣ 1 ስሪላንካውያን፣ 1 ማይናማርን ዘለዋ መርከብ ኣብ ትሕቲ ቁፅፅር ሸፋቱ ባሕሪ ኮይና ኣብ መንጎ ጣፋን ባንዳር ቢልያን ናይ ገፈፍቲ ዓሳ ከተማታት ዝኾና ኣብ ዝርከብ ገማግም ባሕሪ ደው ከም ዝበለት እቲ ጸብጻብ ወሲኹ ሓቢሩ። ታይዋን ብድንጋጸ ተዋሒጣ። ቻይና ኣብ ልዕሊ ሃገራት ኣፍሪካ ዘለዋ ጽልዋ ርያ። ቻይና ሃገራት ሲሸልስ፣ ሞሪሸስን ማዳጋስካርን ነፋሪት ፕሬዚደንት ታይዋን ላይ ቺንግቴ ብክላ ኣየርን ንኸይሓልፋ ብምኽልካለን ዝለዓለ ምስጋና ኣቕሪባትለን ኣላ። በዚ ዝተገበረ ክልከላ ምኽንያት እቶም ፕሬዚደንት ናብ ኢስትዋን ክገብርዎ ዝነበሮም ዑደት ንምስራዝ ተገዲዶም ኣለዉ። ቤጂንግ ነቲ ስጉምቲ እተን ሃገራት ንመርሒ ሓንቲ ቻይና ወይ ድማ ዋን ቻይና ፕሪንሲፕል ዘለዎን ተኣማንነት ዘርኢ እዩ ክትብል ኒዳቶ ኣላ። በቲ ካልእ ወገን ታይዋን ንቻይና ቁጠባዊ ፀቕጢ ብምጥቃም ጉዕዘይ ዓጊታቶ እያ ክትብል ከሲሳ ኣላ። ፕሬዚደንት ታይዋን ብሰንኪ ክልከላ ኣየር ሙሉእ ናይ ወፃኢ ሃገር ጉዕዞ ክስረዝ እዚ ናይ መጀመርያ ግዜ ተመዝገበ ፍጻመ እዩ። እዚ ፍጻመ እዚ ኣብ ዲፕሎማስያዊ ምንቅስቃሳት ታይዋን ዓብዪ ዕንቅፋት ዘፈጠረ ኮይኑ ቻይና ብኣፍሪካን ከባቢን ዘለዋ ጽልዋ ዳግም ዘመስከረ እዩ። ኣሜሪካ ብጥይት ምቕታል ብጋዝን ኤሌክትሪክን ቶርቸር ምቕታል ክትፈቅድ ምዃና ተገሊጹ። ሚኒስትሪ ፍትሒ ኣሜሪካ ኣብያተ ማእሰርቲ ፌደራል ኣብ ናይ ሞት ቅፅዓት ኣብ ዝፍጸመሎም ዝርዝራት ውሽጢ ብጥይት ምቕታል ብጋዝን ብኤሌክትሪክን ቶርቸር ምቕታል ንኽውስኹ ትእዛዝ ኣሕሊፉ። እቲ ክፍሊ ብዓርቢ ኣብ ዘውፅኦ 48 ገጻት ዝሓዘ ሰነድ እቲ ናይ ሞት ፍርዲ ክሕይል ምዃኑ ገሊጹ ኣሎ። እዚ ስጉምቲ ነቶም ኣዝዮም ጽዩፋት ገበናት ንምዕጋት ንግዳያት ፍትሒ ንምሃብን ንስድራ ቤት መዋቲ ንነዊሕ እዋን ዝጸንሕ ምጽንዕናዕ ንምሃብን ክሕግዝ እዩ ይብል እቲ ሰነድ። ቅድሚ ሕጂ ዝነበሩ ምምሕዳራት ኣሜሪካ ንመብዛሕትኡ ፌደራላዊ ቅትለት ኣጊዶም እዮም ነይሮም። ፕሬዚደንት ነበር ጆ ባይደን ቅድሚ ካብ ስልጣኖም ምውራዶም ንሞት ካብ ዝተፈረዱ 40 ፌደራላዊ እሱራት ን37 የቕሬታ ሂቦም ነይሮም። ፕሬዚደንት ዶናልድ ትራምፕ ብወገኖም ናብ ቤት መንግስቲ ኣብ ዝኣተው ላብታ ናይ መጀመርያ መዓልቲ ስልጣኖም ሚኒስትሪ ፍትሒ ናይ ሞት ፍርዲ ዳግማይ ክጅምሩ እዮም ኣዚዞም። ሕጂ እቲ ክፍሊ ንሰበ ስልጣን ቤት ማእሰርቲ ኣብ ዝፀሓፎ ደብዳቤ ፔንቶ ባርቢታል ዝበሃል መድሓኒት ብመርፎ ብምውጋዕ ንዝፍጸም ናይ ሞት ቅፅዓት ዘለዎ ደገፍ ገሊጹ ኣሎ። ኣሜሪካ ካብ 1993 ጀሚራ ነዚ ኣገባብ እዚ ንፌደራላዊ እሱራት ንምቕታል ትጥቀመሉ እኳ እንተነበረት ተጠዋቕቲ ግን ዝጨካንን ኢሰብኣውን ኣገባብ ቅትለት ምዃኑ ይዛረቡ። ኣብ ዝቐረባ ዓመታት ድማ እቲ መድሓኒት ንምርካብ ኣጸጋሚ እናኾነ መፂኡ ኣሎ። እቲ ቅፅዓት ዝፍጸመሉ ኣመራፂ መስፍሑ ዋላ እዚ መድሓኒት ኣብ ዘይርከበሉ እዋን ሕጋዊ ቅትለት ክፍጸም ከም ዝኽእል ክፍሊ ፍትሒ ኣፍሊጡ ኣሎ። ፕሬዚደንት ትራምፕ ነቲ ናይ ሞት መቕፅዓት ዘለዎ ደገፍ ካብ ነዊሕ እዋን ኣትሒዙ ክገልጽ ፀኒሑ እዩ። ኣብ ቀዳማይ ስልጣኑ ን20 ዓመታት ዝጸንሐ ናይ ፌደራል ምቁራጽ ናይ ሞት ፍርዲ ዘልዕለ እንትኸውን ኣብ ግዜ ስልጣኑ 13 ሰባት ተቐቲሎም እዩ። ክቡራት ሰማዕትና ንሎሚ ዝበልናዮም ሓፀርትን እዋናዊ ዜናታት እዚኦም ይመስሉ ነይሮም። ኣብ ቀጻሊ ብኻልእ ሓደሽቲ ዜናታት ክሳብ ንራኸብ ሰሰናይ ንዓኹም።